سلام تعنا هبلي تخاتلتي دبارت مدى حقبت بي اس زي دبارت مدى حقبت بي اس يو دبارت مدى حقبت بي اس كل جزيرة نشيت كاف ساعات كلتي فرق يجميرو بسمى حقي زم حلالف مدبيو لمون كم تلمد فلي بالبلا مدب قريب لخو لما أنتي نقرو مدب كملا تخاتلتنا نقرب حتو الخلت أكلات عبرة السوني تكمي بالبل إنا ملاش حيزا قريبا للخو كم مقالة كيحا كاب عد قدام كاب عد قرات كاب كتمان بلت استفعل ليو حتوتات بتلي أو حقي تماصري تمزقرو حتوتات اللو قل لما عنتي مفتحتي إذا تدقاقي ملق قربنا كفلك كتما كيحا للقرب حتو إنا كنملس سلازي لما عنتي بزعبة ببزح التحات تحتو بزعبة تتقع من نتسدرا سوء هاربانيا زملكتيو سلازي حانتي كاوكي حانا واريت لخونت بترقاق ملحاتتنا حتو سدرا سوء هاربانيا تايمالتيو نمان يزد تقالل أنا حدا قول علني أبوء سوء هاربانيا أيو سورة حدارين ورنن سورة حدار كافزلو أدما خلت تقولعو اللوو من برجزا المهاب سايت بلان توهيبنا لنا جن تابع التحدى رؤية فيل أنا مجمريع فرقية للعلم إلى أبيت فردي ورست الرجاجز اللامو تتتقع من نتس لزوم قول عدي خنا أيو كما جيراسا فرق أخت العلم تخل بالحتو يبغانا نتكريو سلزي لما أنتي لز حتو زي مسارات بمقوار هذا تتقع من نت سدرا سوء هاربانيا بالملكت أبدنبي قصر عسرت حمشته كل تشحي عسرت شدشته عمت مرة تملكتنا لتملكتنا توصل مبرهي لمها كفتنية مالتيو سلازت المجمرة لمس قداي مستخطات اللي تناول لحتتو هربنيا تاي مالتيو لمن دي خلت تقاليل أولولو نتبتات ملكتنا توصل كفتي ترجمو كفتي دنبي ترجمو خنرأت لنا هربنيا مالت أبقالسي صار وصع حزب تجراي أبقالسي مقات صار صنتت حلوات دحنة حزب تجراي أعلان مكلاها كوينو أبقالسي استساتف تجراي كم أول ملشة كوينو استقالسن مردأت خقرب زخيلن أنصار مسرة وربح حزب تجراي زي تسلف إيلو الهربنيا أبزي حزي كله كمل كتالق بقو أما جرشات عيلات تلا أنصار ربح حزب تجراي لي تسلفه إلو أقميت ولا سوء هربنيا للبل ترجم كوت اللدما أبقالسي أروس حزب تجراي ناتق على سز تسوء أما ختت أرز أنتت حلواتن دحننة حزب تجراي ناتق على سز تسوء على مكلا خلا هجر خوين ناتق على سز تسوء تجراين كم أول ملشة خوين ناتق على سز تسوء خوين أذكر مسواتي سيرتيفيكت بمنجس تجراي نسدر أستوها يل سيرتيفيكت التوها إلى دما مترشة تي سوء مخاون اللي جلس سيرتيفيكت التوها إلى جلس سدرا سوء هربنيا إلو ترجم كوت اللدما سدرا سوء هربنيا مالت ولد ولدي سبيتي سرعين ولاتون كوينم مردة أتازم سوء زيوم تزي هاليومون حاون حفتن سوء هربنيا كحوس يخيلي سلازي بجمرة تقميت الله سدرا سوء هربنيا إلو ترجم هي ولا ولد ولدي سبيتي سرعين ولاتون كحوس كم لخيل قميت ولا خوينهم مردأتها زمصو إزيهم أنت زي هاليوم دما حاول حفتنون سدرا سوء هاربنيا لكا كتقلصهم هم تخيل أفتي دنبي بقصي تقميت له مالتيو أفتوانا نتي سدرا سوء هاربنيا تاي حبراوي تتقامنتني ويدما تو حربنيا تاي حبراوي تتقامنتني هو أبلبل أفتي دنبي أب عنقص 10 تلتقمت كنرئت لنا تايل ايو لقمت أب عنقص شوعة مالته إيه تايلي لقمت حربنيا إذا زسعو مسل تتقامنت بنصا يركب بنصا من كفليت ليد ليو إذا موزنيو نتبتات بنصا كركب هم نخل تقميت له بسرعة ريفرال زم حدر حكمنا أما نجستاو تكالت عنا وشتن كم أون كبرت أجمت عنو ترأيو وصاع عدوني سلزين حكمنا
ነፃ ተጠቃምነቶም ለሎ ይገልጽ ኣብ መንግስታዊ ትካል ጥዕና እቲ ዝጎደለ ግልጋሎት ሕክምና እንተዘይሃልዩ ናይ ሪፈራል ስርዓት ሓልዩ ኣብ ናይ ውልቀ ትካል ሕክምና ውሽጢ ዓዲ ይሕከም ወፃኢኡ ብመንግስቲ ይትካእ ወይ ድማ ይኽፈል ልብል ድማ ብነፃ ተጠቃምነት ተቐሚጡሎ ምኽሪ ስነ ልቦና ፈጠራ ስራሕን ምኽሪ ሕግን ካብኪሓ ለሓተተትኒ በተለይ ምስቲ ውርሲ ተኣሳሲሩ ክትዕ ከተካይድ ስለልደለየት ካብ ከተማ መቐለ ና ነፃ ድጋፍ ሕጊ ክወሃባ ደብዳቤ ሃምል ተጻሓፋ ገሊጻትለይ ነይራ ስለዚ ኣብዚ ደንቢ ብግልጺ ተቐሚጡሎ ነፃ ድጋፍ ሕጊ ክግበረሎም ከም ዝኽእሉ እዩ ሃርበኛታትና ነፃ ድጋፍ ሕጊ ክግበረሎም ከም ዝኽእሉ ኣብኡ ተቐሚጡሎ ማለት እዩ ዕድል ትምህርትን ስልጠናን ኣብ ውሽጢ ዓድን ከከም ኩነታት ድማ ኣብ ወፃኢ ዓዲ ስለዚ ትምህርቲ ዕድል ኣብ ውሽጢ ዓዲ ይኹን ክስካብ ወፃኢ ክረኽቦ ከም ዝኽእሉ ኣብ መንግስታውን ዘይመንግስታውን ግልጋሎት ወሃብቲ ትካላት ክልልን ውልቀ ሰብን ቀዳምነት ግልጋሎት ክወሃቦም ከም ዝግብኡ ስለዚ ሓደ ሃርበኛ ዘይኮነን ናብ ሓደ ቤት ዕዮም መፅኦም ግልጋሎት ክረኽቡ እንድሕር ኮይኖም ተሃርበኛ ብቀዳምነት ግልጋሎት ክወሃቦ ከም ዘለዎ እቲ ደንቢ ብግልፂ ኣቐሚጡሎ ማለት እዩ ኣብ ህዝባውን ባህላውን በዓላት ድማ ናይ ክብሪ ቦታ ክወሃቦም ከም ዝግባእ ሰርቲፊኬት ኣፍልጦ ሃርበኝነትን መለለይ ካርድ ሃርበኝነትን ሜዳልያ ኒሻን ዝርዝር ብመሰረት ኮሚሽን ዘውፅኦ መምርሒ ዝፍፀም ኮይኑ እዚ ክረኽቡ ከም ዝግብኦም ድማ ተቐሚጡሎ ካሊእ ብምግዳሉ ምክንያት ዝረኽቦ መንበር ገዛ ንዘይብሉ ቅድሚ ምግዳሉ ብቀዳምነት ይነብረሉ ዝነበረ ወረዳ ወይ እንትጋደል ኣብ ዝነበሮ ኣድራሻ ወይ ኣብ ትውልድ ዓዱ ኣብ ዝርከብ ወረዳ ብምርጩ ኣብ ሓዲኡ ኣብ ወረዳ ውሽጢ ብምርጩ ብመሰረት ስታንዳርድ ገዛ መስርሕ ቦታ ክወሃቦ ከም ዝኽእል ድማ ኣቐሚጡሎ ኣብ መንበር ኣድራሽኡ ብሽሙ ወይ ብሽም በዓል ተሓዳሩ መጠሻ ንዘይብሉ ብመሰረት ስታንዳርድ መጠሻ ወይ ብምርጩ ቅድሚ ምግዳሉ ብቀዋምነት ይነብረሉ ዝነበረ ወረዳ ወይ እንትጋደል ኣብ ዝነበረ ኣድራሻ ወይ ኣብ ትውልድ ዓዱ ኣብ ዝርከብ ወረዳ ኣብ ሓዲኡ ኣብቲ ወረዳ ውሽጢ ብምርጩ ብመሰረት ስታንዳርድ ገዛ መስርሒ ክወሃቦ ከም ዝኽእል ድማ ኣቐሚጡሎ ኣብ መንበር ኣድራሽኡ ወይ ኣብ ወረድኡ ብመሰረት ስታንዳርድ መንግስቲ መስርሕን መሸጥን ቦታ ካብ ገዛ ሓሊፉ መስርሕን መሸጥን ቦታ እውን ክወሃቦ ከም ዝኽእል ኣቐሚጡሎ ኣብ ገጠር ንዝነብር ኣብ ሽግሽግ ተሓራሲ መሬት ገጠር ቀዳምነት ክወሃቦ ከም ዝኽእል ንመንበርን መስርሕን ገዛ ልቓሕ ንኽረክብ ክመቻቸየሉ ከም ዝኽእል ካሊእ ድማ ብፍላይ ኣብዚ ሰሙናት ኣብ ማሕበራዊ ሚድያ ኣብ ሓደ ትካል ሃርበኛታት ለይኹን ተወዳዲሮም ተሓደ 92 ተሓደ 54 የምፅኡ ብተደጋጋሚ ታእዩ ሃመእዩ ላበለ ሕተት ነበረ ብግልፂ ዝደንቢ ኣቐሚጡሉ እዩ እንታይ ይብል ኣብ ቁፃር ስራሕ ዕቤት ስራሕ ዝውውር ትምህርትን ስልጠናን ሃርበኛ ምስ ካልእ ሰብ እንትወዳደር ብመሰረት ኣግባብነት ዘለዎ ሕጊ ዝተገለጸ መሕለፊ ነጥቢ እንተማሊኡ እቲ ዕድል ቅድሚያ ይወሃቦ ይብል ስለዚ በተለይ ኣብ ናይ ሲቪል ሰርቪስ ዘሎ እቲ መጀመርያ ስራሕ ልምድኻ ደረጃ ትምህርትኻ እሱ ተሓሲቡ ብፍላይ ድማ ካብ 40 ወይ ድማ ካብ 35 ትሕሰብ ፈተና ንሳ ልዕሊ 50 እንድሕር ኣምፂኡ እማ ተደሚሩሉ ካፍቶም ካልኦት ዋላል ተሓተ ነጥቢ ተምፂኡ ንሳ እንድሕር ሓሊፍዋ ቅድሚያ ክወሃቦ ከም ዝግባእ ብግልፂ ኣብቲ ደንቢ ተቐሚጡ እዩ ስለዚ ኣብ ማሕበራዊ ሚድያ ብተኸታታሊ ተለጢፉ ዝነበረ ሓደ 92 የምፅኡ ሓደ 50 ገለ የምፅኡ 50 ገለ ሓሊፉ ተውሂሉ 92 ተጣባቂ ትበሃል ተሎ መሰረቱ ዝደንቢ 15 2016 ምዃኑ ምፍላጥ ከድሊ እዩ ማለት እዩ ካብ ኣጋጣሚ ኮይኑ እዚ ድንጋገ አንቀጽ ንስ አንቀጽ ሓደ ቁጽሪ 1.13 ከም ዘሎ ኮይኑ እቲ ውድድር ኣብ መንጎ ሃርበኛታት እንተ ኮይኑ ወይ ሃርበኛታት ማዕረ ውጽኢት እንተረኺቦም ብቀደም ሰዓብ ንኸቢድ ጉዳእ ኣካል ኩናት ጓንስተይቲ ንኸቢድ ጉዳእ ኣካል ኩናት ወዲ ተባዕታይ ንቐሊል ኣካል ኩናት ጓንስተይቲ ንቐሊል ጉዳእ ኣካል ኩናት ወዲ ተባዕታይ ካውዚኦም ወጻኢን ዝኾነ ሃርበኛ ጓንስተይትን ወዲ ተባዕታይን ተፈጻሚ ይኸውን ስለዚ ብቀደም ሰዓብ ጉዳኣቶም ኮይኑ ቅድሚያ ደቂ ኣንስትዮ ሂብካ ዝፍጸም ምዃኑ እዚ ኣቐሚጡሎ ማለት እዩ ስለዚ እዚኦምን ካልእትን ኣፍቲ ደንቢ ብግልፂ ተጠቃምነት ተዋሂሎም ተቐሚጦም ከም ዘለዉ ምርዳእ ንኽእል ኢና ማለት እዩ
ስለዚህ ብፍላይ ሕዚ ድማ ታ ኻውኪሓ ተኸታተሊትና ልሓተተቶ መሰል ተጠቃምነት ስድራ ስውእ ታእዩ ኣብልብል ድማ በተለይ ሕዚ ኣብ ስድራ ስውእ ኢና ኣትኩርና ኣለና ኣብ ስድራ ስውእ ስለዚህ ስድራ ስውእ እዞም ስዑ ተጠቃምነት ይመሰሊ ብነፃ ክረክብ ኢሉ ኣብ ዓንቀጽ 10 ተደንቢ ብዝርዝር ኣቐሚጥዎ ኣሎ ሓደ ታእዩ ኣፍልጦ ሰርቲፊኬትን መለለይ ካርድ ሓርበኝነት ንወለድ ስውእ ንውሉድን ንበዓልቲ ቤቱን ዝርዝሩ ብመሰረት ኮሚሽን ዘውፅኦ መፍርሒ ከም ዝፍጸም ኣቐሚጡ ግን ሰርቲፊኬት ክወሃቦ ከም ዝግባእ ኣቐሚጡ ኣሎ ብስርዓት ሪፈራል ዝመሓደር ሕክምና ኣብ መንግስታዊ ትካል ጥዕና ውሽጢ ዓዲ ንበዓልቲ ቤቱ ንትሕቲ 18 ዓመት ውላድን ወለዱን ኢሉ ኣቐሚጡ ኣሎ ምኽሪ ስነ ልቦና ፈጠራ ስራሕ ምኽሪ ሕግን ከከም ኩነታቱ ግልጋሎት ጥብቅና ሕጊ ንደቂ ስውእን ንበዓልቲ ቤቱን እንተ ዘይወሊዱ ንወለዱ ከም ዝወሃቦ ኣቐሚጡ ስለዚ ናፍትሒ ኣካላት በተለይ ንስድራ ስውእ እዞም ንሕጊ ምኽሪ ክወሃቦ ከም ዝግባእ ክስካብ ግልጋሎት ጥብቅና እውን ክወሃቦ ከም ዝግባእ ኣቐሚጡ ስለለሎ እዚ ኣብ ተግባር ትውዕል ጽቡቕ እዩ ማለት እዩ ዕድል ትምህርትን ስልጠናን ኣብ ውሽጢ ዓድን ከከም ኩነታቱ ኣብ ወፃኢ ዓዲ ንደቂ ስውእ ክወሃቦ ከም ዝግብኦም ኣብ መንግስታውን ዘይመንግስታውን ግልጋሎት ወሃብቲ ትካላት ክልል ቀዳምነት ግልጋሎት ንወለዲ ስውእ ንውሉድን ንበዓልቲ ቤትን ክወሃቦ ከም ዝግብኦም ኣብ ህዝባውን ባህላውን በዓላት ናይ ክብሪ ቦታ ክወሃቦ ከም ዝግብኦም ስውእ ቅድሚ ምግዳሉ ብቋምነት ይነብረሉ ዝነበረ ወረዳ ወይ እንትጋደል ኣብ ዝነበረ ድራሻ ኣብ ትውልድ ዓዱ ኣብ ዝርከብ ወረዳ ኣብ ሓዲኡ ብምርጭኡ ኣብቲ ወረዳ ውሽጢ መስርሒ ገዛ ቦታ ብመሰረት ስታንዳርድ ዝወሃብ ኮይኑ ኣገባብ ፈጻጽምኡ ሕዚ ኣታና ተኸታተልቲ ሕቶና ልመጸት ውላድ እንተሃልይዎ ንውላድን ንበዓልቲ ቤቱን ብሓባር እያ ትብል ስለዚ ተኸታተሊትና ሰምዕና እንድሕር ኮይና እንድሕር እታ ሕጋዊት በዓልቲ ሓዳሩ ክልተ ቆልዓ እኒአዋ ኮይኖም ሓደ ቆልዓ ተወለደ ድማ መጀመርያ ታኢሉ ኣሎ ውላድ እንተሃልየሞ ንውላድን ንበዓልቲ ሓዳሩን ብሓባር ኢሉ ኣሎ ስለዚ ሰለስተ ቆልዑ እንድሕር ኣሊኦሞም እታ ሕጋዊት በዓልቲ ሓዳሩ እውን ሓዊሳ ንኩሎም ብሓባር ይኾን ኣሎ ማለት እዩ ስለዚ ፍርቀይ ልበሃል የለይ ልክዕ ከምቲ ቡርሲ ልመሓዳር ንብረት ፍርቀይ ልበሃል የለይ ሰለስተ ቆልዑ እኒአው ንሳ ድማ ብሓባር ምስኦም ኣትያላ ኣርባዕተ ኣካላት ኮይኖም ተጠቃምነቶም የረጋግጽ ኣለዎ ማለት እዩ ኣጋጣሚ ብልኾነ ምክንያት እኳ ትገዛ ክሽወጥ እዩ እንድሕር ተውሂሉ ንሳ ፍርቃተ ይኾነት ተልዕላስ ልክዕ ከምቶም ኣርባዕተ ራብዐይቲ ከምቶም ሰለስተ ራብዐይቲ ኮይና እያ ትመሓደር ላምበር ከም ሃፍቲ ልክዕ ሃፍቲ ናቲ በዓል ሓዳራ ነበረ ሃፍቲ ተቆፂሩ መጀመርያ ፍርቃ ምሰልዓለት ልተረፈ ልደቁ ተዋሂሉ ልካየድሉ ኩነታት የለይ ልክዕ ከም ሓደ ዕጫ مسأتهم خوينا حضار تتقامنت يا ترغاغص لا مالتي سلازي اندحر حدا قول عليو اتي ادمال تامل بحقاوي بعلت حدار حقاوي بعلت حدار اندحر خوينا تخكلتهم سلست قلعو لو اتم ساون تحاويسا تتقامنتا كترغاغص تخليا مالتي سلازي اتا بدغللا فرق خوسد يتبلنلا تبلا افتللو تتقامنت اندحر فتحاو تتقامنت ليولو خوينو لخونه تطفافقلو اندحر خوينا لا بيت فرد ملكيتا از تتقامنت از تخكل يخوني الىون حتونا كالي طرعنت اللي واود كتقرب تخليا كاو زي تاي تقميطلو ولاد انت زي هاليوم نولدي كوها وهم لخلون أقميت له مالتي أمن بدر أدراشيو بمسار ستاندر متأشى ويدما بمرجو أو وردو بمسار ستاندر جزا مسرح مريت وهاو كوينو أجوا وهاو أدما ولاد انتهاليو نولدن نبعلت بيتن بحبار إلى أقميت له ولاد انتزه اللي دما نولدو إلو أقميت له مالتي سلزي تنا مجمرة تعباي حتى زي آية تختاتلنا قالت دما تكتاتل لهم بتلي أو زي دنجرجر اندحر الليو زي أو هوا بخمزي كم زخانينا خنجلس نفوتو كاو قدم سعون اللوا قدم سعب أو هوا تتقامنت أفتي دنبي على عنكز 10 تخلت بزرزر تقميت له عنكز 10 تخلت بزرزر تايلي إلى قمت
ኣፈጻጽማ ዝደንቢ ቀዳምነት ኣመኸተ አንጻር ጽንተት ዘርኢ ህዝቢ ትግራይ ንዝተሳተፈ ስድራ ስውእ ሃርበኛ ሃርበኛን ስድራ ሃርበኛን ተዋሂሉ ዝፍጸም ኮይኑ ቀደም ሰዓው ኣብዚ አንቀጽ ንኡስ አንቀጽ 2 ካብተራ ቁጽሪ 2.1 ክሳብ 2.6 ተጠቀሚጥሎ መጀመሪያ ታይብል ስድራ ስውእ ሃርበኛ ይብል መጀመሪያ ስድራ ስውእ ሃርበኛ ይብል ቀጽሉ ቋሚ ሙሉእ ጉዱእ አካል ኩናት ደቂ አንስትዮ ቀጽሉ ድማ ቋሚ ሙሉእ ጉዱእ አካል ኩናት ደቂ ተባዕትዮ ቀጽሉ ድማ ቋሚ ክፋል ጉዱእ አካል ኩናት ደቂ አንስትዮ ላበለ ብዝርዝር ይኸድሎ ማለት እዩ ስለዚ መጀመሪያ ተቀሚጣ ለላ ስድራ ስውእ ሃርበኛ መጀመሪያ ተቀሚጥሎ ካብ ቀጽሉ ድማ ቋሚ ሙሉእ ጉዱእ አካል ኩናት ደቂ አንስትዮ ኮይነን ግን ቱ ጉድአተን ሙሉእ አካል ጉድአት ኢሉ ተቀሚጥሎ ካብ ቀጽሉ ድማ ደቂ ተባዕትዮ ኮይኖም ቋሚ ሙሉእ ጉዱእ አካል ጉድአት ለለዎም ኩናት ማለት እዩ ተቀሚጥሎ ማለት እዩ ስለዚ እዞም ቀደም ሰዓብ እዚኦም ድማ ኣብቲ ደንቢ ተቀሚጦም ስለለለው በዚ ምርአይ ንኽእል ኢና ማለት እዩ እዚ ትንብል ተለና እዚ ደንብ እዚ ተጠቃምነት ተቀሚጥሎ ቲ ተጠቃምነት ለይቋረጽሉ ምኽንያት ለለ ከም ዘይኾነ ድማ ክንርዳእ ንኽእል ብልኾኑ ምኽንያታት ኣብ አንቀጽ 15 ብሊ ተቀመጡ ምኽንያታት እዚ ተጠቃምነት እዚ ክቋረጽ ይኽእል እዩ ስለዚ ስድራ ስውእ ሃርበኛ እዚ ተጠቃምነት እዚ ትረክብ ተለና ክንገብሮም ጥንቃቐታት ድማ ኣለው ትሕጊ ለቀመጦም ጥንቃቐታት ድማ ኣለው ታይ ይብል ሰል ተጠቃምነት ብዝስዕም ምኽንያት ብግዚያውነት ክእገድ ይኽእል ይብል ኣፍልጦ ሃርበኝነት ዝተዋሃበ ብናይ ሓሶት መረዳእታ ምዃኑ ኮሚሽን ብብቑዕ ምኽንያት እንተኣሚኑሉ ስድራ ስውእ ምዃንካ ብልተጭበርበረ መረዳእታ እንድሕር ኮንካ ረኺብካዮ እዚ ክትእገድ ከም ትኽእል ተቐሚጥሎ ካልእ በሃርበኛ በስድራ ስውእ ሃርበኛ በስድራ ሃርበኛ ናይ ግብአን ጥርዓን ብጽሑፍ እንትቀርብ እቲ ዝቀርበ ጥርዓን ንምእጋድ ብቑዕ ኮይኑ ትርከብ ድማ ለግዚኡ ክእገድ ይኽእል እዩ መሰል ተጠቃምነት ብግዚያውነት ንምእጋድ ምኽንያት ብዝኾኑ ትክክለኛት እንትረጋገጽ ጠቕሊሉ ንምቁራጽ ምኽንያት እውን ክኾን ይኽእል እዩ ስለዚ ቀጽሎም ዝተገለጹ ገበናት ፈጺሙ ተኸሲሱ ብቤት ፍርዲ ጥፋኣተኛ ተተዋሂሉ ዝረኽቦ መሰል ተጠቃምነት ብመሰረት ድንጋግታት እዚ ደንቢ ንምቁራጽ ምኽንያት ይኾኑ ይብል መንግስትን መንግስታዊ ስርዓትን ትግራይ ብሓይሊ ምፍራስ ገበን እዚ ገበን ንምፍጻም ዓሊሞም ምስ ዝተንቀሳቐሱ ሓይልታት ዝተሰለፈ እንድሕር ኮይኑ ዝሓገዘ እንድሕር ኮይኑ ዘማኸረ እንድሕር ኮይኑ ስለላዊ መረዳእታ ዘቐበለ እንድሕር ኮይኑ ጠቕሊሉ ክቋረጽ ይኽእል እዩ ስለዚ ሓደ ስድራ ስውእ ኮይኑ ናይ ተጠቃምነት መሰል ተዋሂብዎ ኣብዞም ኩነታት እዚኦም ልሳተፍ እንድሕር ኮይኑ እቲ ለለዎ መሰል ተጠቃምነት ክቋረጽ ይኽእል እዩ ማለት እዩ ብግልጽ ተቐሚጥሉ ኣሎ መንግስትን ሕገ መንግስታዊ ስርዓትን ትግራይ ብሓይሊ ምፍራስ ገበንን እዚ ገበን ንምፍጻም ዓሊሞም ምስ ዝንቀሳቐሱ ሓይልታት ዝተሰለፈ ምስ ካልኦት ሓይልታት ዋላ ኮይኖም እቲ ስርዓተ መንግስቲ ንምፍራስ ምስ ዝተሰለፉ ሓይልታት እንድሕር ትስለፍ ኮይንኻ እንድሕር ትሕግዝ ኮይንኻ እንድሕር ተማኸር ኮይንኻ ወላ ብልኾንኻ ኮይንኻ እንድሕር ተማኸር ኮይንኻ እቲ ሞዳሊቲ ተገለጸይ ብስልክ ክኾን ይኽእል ብፖስታ ክኾን ይኽእል ብቻ ለማኸርኻ ምዃንካን መረዳእታ እንድሕር ተረኺቡ መሰል ተጠቃምነትካ ክቋረጽ ከም ዝኽእል ብግልጽ ኣብቲ ደንቢ ተቐሚጡ ይርከብ ገበን ዘይሕጋዊ ዝውውር ሰብን ብሰብ ምንጋድን ገበን ኣብዚ ተተሳቲፍካ ገበን ኣገዲድካ ምድፋርን ገበን ከቢድ ምዕጋት ሰብን ኣገዲድካ ምድፋር ኣብ ምዕጋት ሰብ እንድሕር ትሳተፍ ኮንካ ኮነ ተዋሂሎም ዝፍጸሙ ገበናት ቅትለት ሰብ ገበን ከቢድ ክትራን ገበን ከቢድ ስርቂ ገበን ግዕዚና ገበን ስርቅን ምዕናዊ መሰረተ ልምዓት በተለይ ሕዚ ኣብ ከባቢና ተበራኺቶም ለለዉ ገበናት ኣብኡ ትሳተፍ እንድሕር ኮንካ ለለካ መሰል ተጠቃምነት ክትሕደግ ትኽእል ኢኻ ማለት እዩ ስለዚ ኣብ መላእ ትግራይ ለለዉ ሰማዕትና በተለይ ስድራ ስውእና ብዙሓት ፀገማት በፂሖሞ እግሪ ልምትካል ሕልንኡ ልምርግጋዕ መንበሪ ገዛ ካልኦት ተጠቃምነት ትወሃቦ ተሎ ካብ ዘይፍላጥ ድማ ኣብዞም ገበናት እዚኦም ተሳቲፉ ትርከብ ተሎ ትለለዎ መሰል ተጠቃምነት ክሕደግ ቋርጽ ከም ዝኽእል ፈሊጡ ካብ ገበን ነፃ ኮይኑ ክንቀሳቐስ ከም ዝግብኦ ኩልና በብለልናዮ ኮይና ክነመር ይግባእ ልብል ሓሳብ ኣለኒ
أما جرشة إذا تقميتهم للو أفتدم بتقميتهم للو الصراحة كسكاب قابل قللت كسكاب لخبدت جزا منبر مهاب أقلقلت قدمية مهاب لولو أفتدم بتقميتهم للو نطقتات بأقو ليفصم سب تركب تلو سؤال كان حلف كم ليخونا خنفلت يقبلنا بتلي قبل تفل عليه أبيات عيو نسرح لنا أكلات زدن بزي أما تقبر حلاف زلاف نقبر ندحر خوينا أفتدن بتقليص للو مسلت تتقامنا سدراسو ندحر لين هيو كينا تحتات النت اللوئيو تايبل منقستاو عيو ندحر خوينو كاب عسراس كاب 4% مئتاوي بديسبلين تقصعي قصعي خليل بديسبلين تخصيص قصعي خليل إذا مالت كاب عسراس كاب 4% مالت حدا 10,000 مهيا للوس أفتدن بزي اللي تقمطو ناس دراسو نهاربنيا للو تتقامنت لي تقبر قدميا لوها وقدميا لي يفتخوينو كسكا كاب 10,000 للا ما هيو كسكا 4,000 ما هيو قرص يخلي بديسبلين تخصيص مالتي ولقت قال تخوين دما فقاد كسكا مقاد كبصح يخلي مالتي سلازي اذ دنبي زي باغواو ختغبر لغبو دنب ايو سدرا سو هاربنيانا افتي دنبل تقمطلو تتقامنت باغواو ختقام كنصعر كنكللنا تفصامنتو زدنبي كاب 14 10 ورحي 2016 سلازي 2016 2017 2018 حزن ري لنا التوسنه بتلي التفالالي بتلي كتما مقاله مس منبر غزال ملكت سايت بلان تواهو الله تجمارات تجمير سلله بتلي اتا لناسات ستراسونا ابغلغلت كرخبا لخل قدميا ولا اسا قدميا هينا خنغلغلو يغبا كبرا سمعتي بتلي كاوكيحا لمصن حتو مسرت غيره اب سدرا سو هربنيا لملكت التوسنه حساب هيولخو ابل قصل للو بتم ابل تفالالي كاوتات أمقالة أب عد قدام أو عد قرات أو كتمان نملت التحتات وحتات ككمل لأنهم الهزوي لتقوم مخانم تردينا خنا أرومنا لما أنتي أو كحال اللي حتاتي تي صبوا مال سرخي كهم تخوني أما لا تقرأي لهم تختات لما بزع هربنيانا سدرا سوء هربنيال توصلنا تدنبي مبراه رخم رخوكم تسفاي قبر لما أنت النار أنا عيت زي مسل أو كالي ما جاي رخبنا